نبات ميديا نبات ميديا نبات ميديا نبات ميديا نبات ميديا سلامت خاتتلتي نبات ميديا كما يكنيهم كما يلهم أبززلهم سلامت عنان نعقم يقول نبلنا نلومون كم تلمود زتفلالية حسوت زلهم من نبات كلنا شير لايك سبسكرايب نقبرنا دما نزي يوتيوب channel لاب معباي كل زكالنا خنقبر دقيمنا دقاقيمنا نصوع بغتا نابتلومي أداليني أزلنا مثل نبل دما أبزي قربا معالتات بوغن إثيوبياوان نايت زلو سرعات تخفلتي ناي بروباغاندا زخنو أب مانغو إيرتران إثيوبيان عرقي كم زتفتصم بممثال أب لعل حزب تግራይ زغنع مناورا ويدما بروباغاندا كسرحو كان يمنيرم نعوز ملكت ግብረ መልስ ድማ ኣብ ዘሎ ምስተዘርግሐ ቪድዮ ናይ ኣወል ስዒት እቲ ዝግባእ መልሲ ተዋሂቦም ኣሎ ናብኡ ከብለኩም ሓቢርና ንስማዕ عقوب بلصقنا نحزب تግራይ ንምህማል ኤርትራን ኢትዮጵያን ተዓሪቀን ተስምዕ ቪድዮ ድማ ፈነን ቀነን እትመልስኖ ሽማግለታት ሕብርን መልክዕና ቀያየሩ ክመላለሱ እኳ እንትቀነዩ ተዋህቦቶም መልስ ግን ሓንተን ያ ነራ ንትግራይ ዘይጽምብርን ንትግራይ ዘግለለን ዕርቅ ግን ዕርቅና ኣይኮነን مع السلامه ትብል ያ ነራ ግብረ መልሲ እዚ ክንሰምዖ ዝጸናሕናይ ብዙሓት ሽማግለታት ليهم أي سلطمن ات بروباغندا دما نهزب تግራይ ንምሽቃል ዝገበርዎ እዩ እቲ ጽምዶ ዝበሃል መስርሕ ኣብ ተኸርክብዎ ዘይቆሉ ብራኸ ወይ ድማ ጥርዚ ከም ዝበጽሐ ዓቕሎም ጸቢብዎም ከም ዘሎ ድማ መርኣያ እዩ እዚ ኣብ መንጎ ህዝቢ ኤርትራን ትግራይን ተፈጢሩ ዘሎ መስርሕ ሰላም ዝኾነ ይኹን ከዓክቶ ዝኽእል ሓይሊ ከም ዘየለ ድማ ካብ ዝንላዕሊ መረጋገፂ ክመጽእ ወይ ድማ ክርከብ ኣይከኣልን እዩ نافا برس شركة بزبلو أب محبراو ميديا زرخبنا يو أب استفلاليو كالوت محبراو ميديا تاتون شر زبلو دلو كان زراغي سلام تأثير الله أب مقالة خينو لوقت أورمو بلصقنا زسرح زنبرة تخفالي إثيوبيا وتقراوي آتو شويت وداسة لومي بلصقتا أكالات تقراي أب تحت قيدي وعيد الله تقراي كاب مرزامات إثيوبيا وين تقارو ختصري يقبع صريت دما كغتصل يقبع بمبال شر زبلو صحبي نيرو إذا سبزي منيو أنت دايلنا دما نزل فيديو زي سمعنا عن رينا كنفرد نقلينا أنت يزبل نيرو أنت يخب محبرة وميديا زبوس نيرو إذا فيديو زنابهم كبله حبيرنا نكتات الله عرسا خيلا وقع أيتكايدي أنا رقص أني 100% ناي دياسبورا ريسورس ناي تقرأي من إساي سجان دمن ناي تقرأي دو سنكي نقع حن كورنشان كيت أمامنا نوقع أيتأتي بك أزي المحل قوم يبلكان بقى تجبر تحرستاي تمولدنا نقرب وق نتقرا حزي ايلياي سلازي نقخم اكو كورنشخم اكو سنقخم اكو دياسبورا كلون يسمع كل انترنت اللو ايو لاقي مخاتدو قزع ديلكا تواطا قرشنا وات لو قرشي خلو يولي 0 سنتي حازو قرشهم نوعلهم حازو نوعلهم مساخهم يصنح افتطعي غزي افتنا امنو سرعت كمص خلو شعو انتግራይ توفى الى دلايكم تغور نسراوت لمن سيون كم اننغر كل دارغا سلكلو انترنت تقميو حز تخفل لخاغا من انت تግራይ ايكونن بقى بحث من انت دبرصين من انت منجرينو من انت زخونه ግለሰብዩ ازي نخون هيوتي تخفل وزع سلازي وزع بقى يوزع خافتا وق يدحر كل اندحر يدو سحيو حوحاتو لواقع إلا سب ليلة مخانو سنكلا قبلا سب ليلة مخانو قرش للا خلا سب ليلة مخانو تفليتا أنا وقعت أتي تايما زي أتي لوخ ناي أورما بلصقنا مبالي مخنيات ما بز مخنياتي سراويت فحك بلا لو هزو تقراي دما نكورن منناتن كقالس يبولن اتزمص زلو ناي طفات حيلي اميني لو تقبلوا لو كصنت لو زعينتو ازراربايو نسمع زلنا سراوي دما فح كبلالو حزب تግራይ سراوي ديبلو كترفالو عددا نايتوم ጨፍጨፍትን ቀተልትን ዘለዎ ሓይልታት ኣብ ኢትዮጵያ ናቶም ተገዛይ ወይ ድማ ናቶም ጊላ ኮይኑ ክነብር ኣለዎ እናበሉ ኣብ ትግራይ ወይ ድማ ኣብ መቐለ ብምዃን ዝጉስጉሱን ዝሰርሑን ዝነበሩ ሓደ ካብቶም ብዙሓት እዩ እዝን ኣዘራርባታት ወይ ድማ እዚ ኣካይዳታት ስለ ዝነበረ ሕወሓት ኣብ ትሕቲ ቀይዲ ኣውዒሎም ኣለዉ ሓደ ግን ኣብ ዝሓለፈ እዋናት ኣምሊጡ ነይሩ እሱ ከዓ ናብ ኢትዮጵያ ኣዲስ ኣበባ ከይድሎ እቲ ናይ ውድብ ናጽነት መራሒ ዝበሃል እቲ ደጀን መዝገቦ ዝበሃል እዚ ግን ኣብ ትሕቲ ቀይዲ ኣውዒሎም ኣለዉ
مالتي خاوق دحنا مالت مساوي لنا فلالايون مساوي لنا قدايون بطرابيزا نخنود خصع مጨረሻ ጸንቂና አንጥቀም ዕድልና ግኒ ናብ አብይ ሳይድ ክመፀካ ከለኹ ኣነ ብናይ አብይ ባህሪ ርግፀኛ ክኾን ኣይኽእልን ትግራይ ኣይወቅዒ ዋላ እሕና ፀባ ጌርና ስዑል ሓድገና ገለ ይኹን ክብለካ ኣለኹ ግን ቢያንስ ንግዚኡ ክንህድኦ ንኽእል ነገር ንህድእ በቃ ካብ እንዳበሻሻ ዝመጻና ዝኾነ ይኹን ስጋት እዝነዝን ኣሎ ክብል ኣይክእልን እየ ግን ነቲ ስጋት ንጎኒ ኣወንዚፉ እቲ ሰራዊት ፋሕ ክብል ከም ዘለዎ السراوي دما كعنو خم زلوا يفوكس سمينا نقد بزعبا نا إرترا استزاروا زربا ونالو انتاي زبزلو حزاوي عينو اب تግራይ ዲን ኤርትራይልና ዓርሳን ፈትሽ በቃ ናይ ገምጋም حزاوي ቁጥር ሓደ ክገጥሞ ልደል ሓይሊ ትግራይ ኣይኮነት እዚኣ እያሉ ልከርኸረን ሰብም ነውግዕ ፀገም ይው حزني አብይ ቁጥር ሓደ ታርጌት ኤርትራ እዩ ዓሰብ እዩ እዚ ኣብዛ ምስምስ እዚ ኣውሽጢ أقدم أنا اللي نتصفي كان من تأخذ خانة في دفاع تأتو هذا إرترا عرسل خالة عدي عرسل خالة منقستي عرسل خالة سراويت للوا عد إياه سز عرسات كلا خلبك عليهم علوم أجندة يكوك قنك عام أنت إرترا إلو الموت تقراوي حزي أفزع حزني أتقراوي وشتس يريخا كزير يريخا أنا عرسنا معات قداي معاتنا وخال كيدا فالناس ما أنت زخونا عدي لو على والنتيجة عندنا واقف نكفل أنا يرئني مالت بتعبي زي بتعرف الوسحة قرهنتي إذا حوحات بهذا ويد ما زي عتوز بهذا حيلي نيرترا منت إيرترا واجز غفل حيل مخاني وقبل تصنيعه أتي نايمة الرشة دحوراتن نايمة الرشة مع عصوات كوينكم من بل إذا تقرأت بهذا لا كل الأبز ساعات زي فرقة أبي تحتي أبي تود بشاشة ثم حضر زلا مريتكم كريكم بزحات تداور دما أبز تفراليو مسألة تينداتات زنور زلو أبز أي مكان تدربيهم زنور زلو حزب خارسيعك إذا حزب خازي أب كمي كنا تعالو نافلتك تصيق زلا حسب بمهانك تزجب باكا مقطعات خطوسس لزلا قرأ عند حوحات أب تزجب باكا بوتا أب صحة محلو زخنا يكون تجراوي منتي مريتو منتو حزب بمبر منتي حزب إيرتران منت مريت إيرتران يلو واجاز قفلو نجاري بولن نقلت يعز سجى حيلي انت دا مسجد ما تها حبيرك أنا تحيلي كالو سقى وان ويدما جزيز طلبوا أبز حلف وانات وننتقنا نظام كم زيام زعم سلو أكتيفيست ناي تجارو نأبيت ود بشاشة تجزيهم ويدما تعصيبهم زصرح زنوارو فولي متنقاطع تواهب وامنيري زيارة عكستي دحرجه نتصوركم أين غنينا نهزوي أبواق عداقة نمريت ناي تقراي دما أبواق عداقة تأتون تدعاهمكم سقوم تقوصدكم يوم إلهم نجرم ومنيرم يوم أتي زتبعلا ويدما استزرب متنقاطع نابهم كونا بلينا نسمعيه هذا النت حزب تقراي أمزراق عبي ترى تتصاوتقن تلهيك تقراي مهور بوليتيكانيا ناي ميديا سب قال أس تقراوي دخل يخوم وغيرو زصحف زلو ساعة بلو مالتي تاي ركب زي بموالو كم زغير حزب تتقاسن تبأسنس تاي تقاميل كا ساعة زغير مكة نا حزب تقراي حدنت أمزراق عبي غرز صاوت زلو تلهيق تقراوي كنسرح زلنا خا اوي تات حزون كنحكرينا حزون صقم كنفطرينا حزون شم كنطفينا تول سمات كن حقلو بحقي خم تحطتو فليتكم كاب حزن دحار ايدكم من اجركم تقرمكم بحج أزيو أتي متنقاطع وصيد نبرة أزل سمعنا هنا تتنقعوا حزبكم من مريتكم من أحليفكم ما يتهابوا تبهيلهم عبيهم اتجنزب ليلة حزب مريت ناي تقراي مكيروهم حجب الساعات زدما كلهم ببحادة أبي تحت أيدي يوعلوا لهم هنياتو تحتات النت كل سلازلوا كحتة ون سلازلوا أفكار ذهبك مزراب نزه حزب تقراي زتعمو أيقونن ምንድነው ማብራሪያ ያወጣችሁት? እንግዲህ አክቲቪስት ሰለሞን ቦጋለም በአሜሪካ የፖለቲካ ጥገኝነት ጠይቆ ለሁለት ዓመት ጉዳዩ ሲታይ ቆይቶ በመጨረሻም ወደ ሀገር እንዲባረር ተደርጓል። እዚ አርቲስት ሰለሞን ቦጋለ ዝተባሃለ ኣብ አሜሪካ ንኣስታት 2 ዓመት ናይ ስደተኛታት ዕቁባ ክሓት ዝጸንሐሞ ኣብዚ መጨረሻ ድማ ዝተነጽገ ናብ ሃገሩ ንኽጥረስ ዝተገብረ ሰብ እዩ። እዚ ሰብ እዚ መን እዩ? እቲ ዝወጽእ ዘሎ ሓበሬታታት ድማ ኣብ ኣሜሪካ ዝርከቡ ተጋሩ ክስ ከም ዘቕረቡሉን እቲ ዘቕረብዎ ክስ ድማ ዕውት ኮይኑ ስለ ዝተረኽበ ንሃገሩ ከም ዝጥረዝ ከም ዝተገብረ እዩ ዝሕበር ዘሎ።
ኣብ ዝሓለፈ እዋናት ኣብየት ወዲ በሻሻ ኣብ ልዕሊ ህዝቢ ትግራይ ኩናት ኣብ ዝኸፈተሉ እንታይ ዓይነት ኣካይዳ እዩ ዝኸይድ ነይሩ ወይ ድማ እንታይ ዝገብር ነይሩ እንድሕር ኢና ነዛ ትስዕብ ቪድዮ ንተዓዘብ። ያለውን ነገር አንድ ነገር ልንገራችሁ። የደሴ ህዝብ በጣም ጥሩ ሰው ጥሩ ህዝብ ነው። በአማራነቱ አይደራደርም። ትንሽ የዋህነት ቢጤ ስላለበት ያነ ትንሽ ነገሮች እንዲበላሹብን አድርገውናል። ከዛ በተረፈ ግና 40% የትግራይ ህዝብ ነው ያለው። እዛው ላይ የኛን ሆቴል ሁሉ ያስመቱብን ጠቁመው የራሳቸው ትግራይ ተወላጆች ናቸው። ጎንደር ላይ ከዚህ በኋላ ክቡር ከንቲባችን ተናግረውታል። የትግራይ ተወላጅ እንዲያውም ችግር ካለባቸው ሳይሆን ሁሉም ወጥቶ የሆነ ቦታ ላይ መቀመጥ አለባቸው። እዚቲ ሰሎምን ቦጋሌ ንብሎ ዘለና ኣብቲ እዋን ኩናት ዝነበረሉ ብፍሉይ ኣብ ልዕሊ ተጋሩ ስጉምቲ ክውሰድ ከም ዘለዎ ኣብ ክልል ኣምሓራ ዝርከብ ህዝቢ ትግራይ ድማ ብሙሉእ ተኣኪቡ ኣብ ሓደ ቦታ ክትሓዝ ከም ዘለዎ ምክንያቱ እዚኦም ሓደጋ ስለ ዝኾኑ የደብድቡና ስለ ዘለው ምስ ሕወሓት ይተሓባበሩ ስለ ዘለው ብምባል ኣብ ልዕሊ ህዝቢ ፅልኢ ወይ ድማ ቅርሕንቲ ብምፍጣር ኣብ ልዕሊ ተጋሩ ዘየድሊ ናይ ጥፍኣት ሓደጋታት ክስዕብ ዝገብር ዝነበረ ሰብ ምዃኑ እዚ ካብ ዝሓለፈ ዝተዛረቦ ዝተወስደ ቪድዮታት እዩ። ብነት ትበሃል ኣብ ዓድና ነይራ ኣዝያ ነዋሕ ካብ ንሕር ምናሕ ንቁልቁል ኣፋ ምስ ተደፈት ከምዚኣ ቤተክርስትያን በፂሓት መፅእ ከላ ተመኽላት ብላ ኪስ ምሕላፍ እንድኽልዋ ሽኡ ኣደይ ሰበነ ኢልዋ ኣነ ቆልዓ ከሉ ሓደ ኣቤት ወድስቶ መፂስ ዓድና ሰላም ደሎ ኢሉ ሓቲቱ ሰያቦ ዝበሃል ትግራይ ድቕመጥ ነይሩ ከምኡ ደኢሉ ኢላ እወ በሉ ንዑ ነግረኩም ኢላትና ንጉስ ነይሮምሲ ነዚ ግዛኣተ መሬተይ ክለልዎ ኢሎም ነቶም ወታደራቶም ዝተደድቦምሲ ኣማ የብሉ ሳዕሪ ይብሉ ስርግቢት ፀኒሓቶም ባሪቶ ሒዞማ መፅኦም ኣብቲ እንዳ ንጉስ መፅያ እንታይ ዝኾነት እያ እዚኣ ተልዎም ኣብ ድብላ ዓዲ ስተንድ የብሉ ፀኒሓትና መምፂና ኣብዚ ግዛኣትኩም ካልእ ግን ሰላም እዩ ዘሎ ኢሎም ባሪቶ በሊዓ ኩኩ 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 ትብል ዘረሪኹም ክርስቶስ የመልክትኩም ክብሉ ድያኑ ዝሽንገሉ ተመፅኡ ተማጊቶም ሰብኣይካ ነታ ዑፍ ጥራይ ሰምዕ ከምዚ ኢሉ ኣንቱም ጎይታና ነዛ ዑፍ ትሰምዑሲ ክንዲ ሰብን ክንዝሄር ኣለኹና ቅድሚኹም ዘለና እንታይ እያ ትብል ደላ ኢለ እንዲ የብሎ ትብሎ ደላ ዳ ክንነግረኩም ንኽእል ኢና ግን ተኽተሙልና ዲኹም ከተማ ኩነኒ መሰሪዕኩም ኢኹም ኣምፂኹማ ሃገረይ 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 ትብል ኣላ ሃገረይ ከምኡ ኢና ትብል ደላ እወ ንዕበል ውሰድዋ ፀጊባ እዛ ሳሕሳሕ ኢሎም ወሰዲዶም ኣብ ርእሲ ሰብ ለሚዳ ኮፍ ኢላ ትኸይድ ይስምድዋ መፅያ ኮፍ ትብሎም ኣፍታ ቦታ ምስ በፅሐ ዝል ኢላ ወሪዳ ስለዚ ቀይሐ ለመፀ በልዕና ልኩም ዓድኹም ኣይትግደፉ ዓድኹም ዓድኹም ኢላሃና ሽዕደ ይሰበን ዓድኹም ዓድኹም ቀይሐ እዛ ክንሰምዓ ዝፀናሕና ሕፅር ዝበለት ቪድዮ ኣዝያ ዓብ መልእኽቲ ዘለዋ እያ ኣብ ትሕቲ ዝኾነ ይኹን ኩነት ድማ ንስኻ ስለ ዝጠዓመካ ንሃገርካን ንህዝብኻን ሓሊፍካ ትህብ ማለት ኣይኮንን ስለዚ ዓድኻ ክብረትካ እዩ ህዝብኻ ድማ ክብረትካ እዩ ዓድኹምን መሬትኩምን ህዝብኹምን ድማ ኣፍቁሩ ክንብል ኢና ንደሊ ንልእላውነትን ህዝቢ ኤርትራን ክቃለሰሉ ኣይደለኒ ኣይከኣልን ከ እንተ ደለኹውን ዝከኣል ኣይኮነን ተፈቲኑ ዶ ይኮነ ምሽለ ንሕና ሙሱ ዝነበሩት ማሉ እኮ ፈቲኖም ንስደት ዘባረረት ሃገርስ ኣነ ልእላውነታ ክሕልወላ ድልኩ በዓል እዚኦም እዮም ኣብ ዝሓለፈ እዋናት ክሳብ ሎሚ ዓንገረር እናበሉ ኣብዚ ማሕበራዊ ሚድያ እዚ ንሰብ ዘፅምሙ ዝነበሩ ፍትሒ ኢና ንደሊ ዝብሉ ዝነበሩ ሓሰውቲ መደናገርቲ ሕጂ ብዚ ሰዓት እዚ ንልእላውነት ናይ ህዝቢ ኤርትራ ወይ ድማ ንህዝቢ ኤርትራ ክቃለስ ኣይደልን እየ ኢሉ ክዛረብ ንሰምዖ ኣለና እዚ ካብቶም መራሒ ዝብል ሓደ እዩ ንምንታይ ደኣ ንፍትሒ ደው ኢሉ ኣለኹ ንምንታይ ደኣ ህዝቢ ኤርትራ ንኽርህቦ ህዝቢ ኤርትራ ካብቲ ንስኹም ጨኳኒ እትብልዎ ዘለኹም ስርዓት ክነገላግሎ ኢና እናበልኩም ትዛረቡ ኩሉ ግዜ ብተደጋጋሚ ንዛረቡ ሓደ ነገር እንተ ደኣ ኣልዩ ኮይኑ እዚኦም ብስም ፍትሒ ብስም ቃልሲ ንውልቃዊ ሂወቶም ዝሰርሑ ወይ ድማ ንውልቃዊ ሃብቶም ንኸኻዕብቱ ዝቃለሱ ዘለዉ እምበር ንህዝቢ ኣብ ትሕቲ ዝኾነ ይኹን ኩነት ሓልዮም ከም ዘይፈልጡ ብተደጋጋሚ ኢና ንዛረብ እቲ ሓቀኛ ምስሎም እቲ ሓቀኛ ባህርያቶም ድማ ኣብ ሰዓት እዚ ልዕሊ ዝኾነ ይኹን እዋን ጎሊሑ ወፂኡ ኣሎ ናብ መሓሪ ከኣስከ እንስማዓዮ እንታይ ዓይነት ግብረ መልሲ ሂብዎ ኣሎ ንከታተሎ ኣነ እቲ ኩናት ንዓደ ጁንታ ነብሲልካ ኩናት ስትራቴጂክ ትፈልጥ ተኾንካ ረዲኻኒ ዶክተር ዓብይ
ዝፈጥሮ ዘሎ እብለካ ኣለኹ 85 ካብ 100 ኣብ ውሽጢ 15 መዓልቲ ክሰዓር እዩ ኣነ ክነግረካ ከመይ ተልካኒ ዶክተር አብይ أنا قالوا مستعمل فرحي ما حدا أنا فرح نبرك له بل دكتور أبي نزع أخونا تفطير له نمو علنا تردي خاني أنا نشعبك كحيلو نيجي نفسي كحيلو إزجدده كما تركاني نروح لنا هو حد مسمى تسلفه مولا حيلهم أما على حيل مسمى له ناي أونك تحدى خنفي بقول لك جازلو مسمى له تردي خاني إذا خلو مقصر نروحنا أبزلو أم حرني عفلتو قانق عفلتو تنا إثيوبيا جو أكيرا وشت أو شجر عفلتو تردي خاني شجر كنا منازلو أنا دجو إذا كنا تتجمرة مورنا أنا نتوم تقالستي كبرتو لنا إيه من بري زي ما حيش نجريلن أنا إساس كسعري وقال من تعطي له حسب النهر على قينو دون قورو ترايو أدخلت هات زي الدا سب ترايو خم خبل سلزي أسوأ يسعرني 100% بلك هالله إسحون تنبوت خون إسحاز حشكا أنا رأيك أقول لك عزبك تريو نجرات قال يوم جن ما قسماتيو بجو حوي جن بلك هالله أبز تفت أرى خوينات جن هزبنا يا حدا خاطو نهزبنا ريحتهم كا أبتقرأي دكتور أبي يتعودن أبو موداتو زلوت صوارو تماريخو تردي خاني بقى سراويتو بخندي عشحات تردي خاني تماريخو مرئينا هنا يتعودن جن تاجيرو هزب بسابيسو تكالات بسابيسو تردي خاني ما عتنا جراو ديمو حجي أب إيرتراون من أنا ببرونات عاجو ختمات حتنا خارم مخدي دحرة دفعات جلا خارم مخدي أسوس أجمع يقولون بلا كانوا جنا عوت نزع عوت كنت تردي خاني هزبنا كاسلنا عيدل ناي بحكي محاري زارو زلو أتي حكينا مثلي إيرتراو زجلسي نسب أيتكارس أيتبلونيها نسب أيتكاوم أيتبلونيها نسب حسب كأيتجلس أيتبلونيها أنت أنا كن نحاد فتحي إذا قال كارلو قال سر كارلو تبلو هزبي بقال كلا هاجر كورر كله كلا هاجر كينات وجلو كله جن أنا عبد حنات كا أيسات فيني بعلاقات فلت ولا اتفاقت ولا أنت أفهم كا نسخة حساون مدنا قرنيها النهارده حقنا مثلي إيرتراونت على كاجن تقاوم شحك زياد الله كتزارب هاجر كان هزب عن شجركم وزعم كله جن حقون هاجر كان هزب عن قادة وتبل زيغا اتحقنا تبع تقالا سايز بلاكا تزاي كوين جن سايكا أبي محبراو ميديا وزيغا أفكا زهابكا مزراب أفكا زهابكا من الفلا حقنا مسيلكا هزبي ويدما من سيات مدنكا ترجم زلوا ويكونن ناب برهانو نجا مس النقيد دما اتحقنا مسلي نايزا إثيوبيا تبهال زل هاجر تمان النومن كما يمثل بصفح زبالة دليل صوانيرو نابوها بلقمي حبيرنا نكتاتلو لك ينبرا بيهونم ፖለቲካችን ሲጀምር ጀምሮ በግጭትና በንትርክ ይባስ ብሎ ደግሞ በደም መፋሰስ የታጀበ ነበር። እስካሁንም አለቀቀንም። እንኳን በሀገራችን ያሉ ጭቁን ህዝቦች የዓለም ጭቁን ህዝቦች ሁሉ አንድ ይሆናሉ ብለን በመዝሙር ጀምረን እንደ ሀገር እንኳን አንድ መሆን አቅቶን እርስ በርሳችን ዘር ለይተን እንባላለን። የድህነት ችግራችንን በጭፍር ህይወት ዓለም ተመርተን በአዲስ ኮሚኒስት ትምህርት በመቀየር ድህነትን ከምድረገጽ እናጠፋለን ብለን ተነስተን ድህነትን አባብሰን አረፍን። በኮሚኒዝም የሚመጣውን ዘመናዊ ሜካናይዝድ እርሻ ተንተርሰን ረሃብን ከሀገራችን እናጠፋለን ብለን ተነስተን ከ60 ዓመታት በኋላም 80 በመቶ የሚሆነው የሀገራችን ህዝብ ከሁለት በሬ ባልተላቀቀ ፍጹም ኋላ ቀር እርሻ መከራውን ይበላል። በዚያን ዘመን ከነበረው የአውራ ፓርቲ ፖለቲካ እስካሁን ትርጉም ባለው መልኩ መላቀቅ አልቻለም። ዲሙ ውጥናን ህልምናን ዓብይ እንኳን ተነበረ ፖለቲካና ግን ካብዚ ጅምራት ሒዙ ብግጭትን ብዘይ ምስምማዕን ካብ ሓሊፉ ድማ ብደም ምፍሳስ ተዓጀበ ነይሩ። ስጋብሎም እውን ኣይገደፈናን። አሽንኳ ኣብ ሃገርና ዘለው ውጽዓት ህዝብታት ኣብ ዓለም ዘለው ውጽዓት ህዝብታት ኩሎም ከማን ሓደ ኾኒኦም ኢልና ብመዝሙር ጀሚርና ከመ ሃገር እኳ ሓደ ምዃን ኣብዩና ነናሓደ ሕድና ዘርኢ ፈሊና ንባላ ዓለና። ናይ ድኽነት ሽግርና ብዕሙት ርእዮተ ዓለም ተመሪሕና ሓድሽ ስልቲ ምቕያስ ድኽነት ካብ ገጽ መሬት ከነጥፎ ኢና ኢልና ተላዒልና ብግልባጡ ድኽነት ኣጋዲድና ዘፊልና بكومينيزم زمناو ميكانايز حرشة تترئيسنا تميت كاب هاجرنا خنطف إنا إلنا تلاعلنا كدمي 3 عامات 800 يتغون حزبنا كاب كل تبع راي زي تجلاجل حرستاي كنكيرونا يكالنا
ካብ تقدم 60 ዓመታት ዝነበረ ናይ ዕንወት ፖለቲካ ስጋብ ሎሚ ትርጉም ዘለዎ መልክዕ ክንገላገላይ ካልናን ነቲ ፖለቲካ ቀይርና ናብ ፓርቲ ናይ ብዙሕነት ዲሞክራሲያዊ ፖለቲካ ንኽይድ ኢልና እኳ እንተተላዓልና ናብ ካልእ ጽግዕ ሄድና ወላ ሓንቲ ትርጉም ዘይብሎም ብኣማይ ዝቑፀሩ ፓርቲታት መስሪትና ብናይ ፓርቲ ሽም ካብ ድኽነት ንምውፃእ ዝሓልሙ ፖለቲከኛታት ኣኻኺብና ህዝብና ከም ምብትታን ሓድሕዱ ከም ምዝልላፍን ወፃኢ እዚዩ ዝበሃል ትርጉም ዘለዎ ናይ ሓሳብ ክትዕን ዘለዎ ሓሳብ ዝግዝኦ ፖለቲካ ምእታው ኣይከኣልናን እዚ ኩሉ ካልኦት ተወሳኽቲ ድፊኢታት ዋላ እኳ ይንበርዎ እቲ ቀንዲ ሽግር ግን ናይ ፖለቲካና ምጥፋሽ ውፅኢት እዩ እዚ ብፍጹም ክቕየር ዘለዎ ናይ ሃገርና ፖለቲካ ብዘርእን ብሃይማኖትን ነዲቕና ዝተፈላለዩ ዘርእን ሃይማኖትን ኣብ ዘለዎ ሃገር ብሰላም ክንነብር ኢና ኢልካ ምሕሳብ ኣሸጋሪ እዩ ሕጂ ዘለናዮ ድኽነትን ናይ ቁጠባ ኩነታትን እዚ ውድቀት ዝሓሊፍና ከም ሕብረተሰብ ንምቕጻል ብፍጹም ኣይከኣልን እዩ ዝቕጽል እውን ፖለቲካ ካብ ዝተለምደ ናይ ምስግሳግን ናይ ምሽምቓቕን ፖለቲካ ምውፃእ የድልየና ዝሰማማዕ ክኸውን ኣለዎ ፖለቲካና ኣነ ጥራይ ዝበልክዎ ይልክዕ ካብ ዝብል ባዶ ናይ ደናቁር ትዕቢት ወይ ንዓይኒ ምዕዋት ስጋብ ዝሓገዘኒ ናይ ካልእ ሃገር ዜጋ ባዕሉ ይፈልጥ ዝብል ሸለልትነት ምጥንቃቕ የድልየና ካብ ዝብል ሸለልትነት ምጥንቃቕ የድልየና ናይ ፖለቲካ ብቕዓት ዘለዎም ጭዋታት ዜጋታት ጸርፊ ፈሪሖም ዝሃድሙሉ ድፍረት ዘለዎም መሃይማን ከም አብይ አሕመድ ዝኣመሰሉ ጥራይ ዝእከብሉ ክኸውን ይብሉን ፍሉይ ሓሳብ ንዘለዎ ከም ጸላእ ከም ምርኣይ ምቁጣብ የድልየና ነዚ ከም ዝበለ ለውጥታት ተሸኪሙ ምኻድ ዝኽእል ናይ ሕብረተሰብ ፖለቲካዊ ውቕረት እንተዘይብልና ናብ ሃገርና ዝመጽእ ዘሎ መዘዝ ንምግማቱ ብጣዕሚ ኣሸጋሪ እዩ بخلا الزراربا سقاب لو مخنكدلو زصنحنا ناي بوليتيكا سنه لبونا كايدان كما هاجر بعالم درجه زمت زلو لوطي مصوارو بفصوم ايكن كالنينا إلو يود برهانو مزز مجمد በጣም አስቸጋሪ ይሆናል በሌላ አነጋገር እስካሁን ስንሄድበት በነበረው የፖለቲካ ስነ ልቦናና አካሄድ እንደ ሀገር በዓለም ደረጃ እየመጣ ያለውን ወጀብ መቋቋም በፍጹም አያስችልም ኣብዚ እዋን እዚ ብዙሓት አክቲቪስት ኢትዮጵያውያን ብዙሓት ኣብ ማሕበራዊ ሚድያ ዝነጥፉ ኢትዮጵያውያን ኣብ ልዕልቲ ሕጂ ዘሎ ስርዓት ዝኸዶ ዘሎ ኣካይዳ ብምቅዋም ወይ ድማ ነታት ኢትዮጵያ ትበሃል ዘላ ሃገር ናብ ደልሃመት ይሸማ ስለ ዘሎ ስለ ዝተረድኡ ቶም ትማሊ ዝድግፍዎ ዝነበሩ ኣጆኻ ዝብልዎ ዝነበሩ ሎሚ ኣብ ማሕበራዊ ሚድያ ወፂኦም ሕርቃኖም ክፃወሩ ስለ ዘይከኣሉ بصرفن بغلن እናገበሩ ነዚ ዘሎ ስርዓት የዋርድዎን ካብ ስልጣን ኮርት ከም ዘለዎ ድማ ይሕብርዎን አለው ናብሆ ብሎክሜ ነዛ ሓሰር ዝበለት ቪዲዮ ንራያ ማለት በጣም ዝቃጭ ሆኑ ያልተማሩ በረንዳ ዳሪዎች ማራገቢያ አዟሪዎች በህብረተሰቡ የተተፉ ታናሾች የሚመሩት ማለት ነው አሁን ብልጽግና ከጠቅላይ ሚኒስትሩ ጀምሮ ማራገቢያ አዟሪ ውዳቂ በወታደሩ ፍልፋሪ ሲበላ ያደገ ተላላኪ የናበበ ገረሱ ጫማ ጠራቂ ያባዱላ መገመድ አጃቢ ነበር በኢትዮ ኤርትራ ጦርነት ጊዜ እኮ ሂዶ ብታዩት እኮ ተራ ብታዩት ሬዲዮ ተሸክመ ተብሎ ተላላኪ እኮ ለህዋት እኮ ከረሚላ ለህዋት ጀነራሎች እኮ ልጆች ከረሚላ መሽረፊት ነው የሚሉት ባይዘው ሲያመላልስ የነበረ በረንዳ ዳሪ ነው አብይ ብታዩ በረንዳ ዳሪ ነው ሽመልስ በረንዳ ዳሪ ነው ታከለውማ አይታችኋል ፓርላማ ነበር ጊዜ ኢቲቲቲ እያለ በረንዳ ዳሪ ሙልጭ ያለ መሃይም የብልጽግና አመራር በሙሉ የሰው ትራፊዎች በረንዳ ዳሪዎች ዝቃጮች በጣም ተራ ሰዎች በህብረተሰቡ የተተፉ ዕውቀት የሌላቸው ማገናዘብ የጎደላቸው ለሆዳቸው ያደሩ ከርሳምና ከአለው ህዝብ በታች አቅም የሌላቸው ውዳቂዎች ናቸው ንሎሚ አዳሪና ያዝነበርና መደባት ነዚ ዝተኻታተልኩሞ ይመስል ነይሩ ኣብ ቀጻሊ ብኻል ፍልይ ዝበለ መደብ ክሳብ ንራኸብ ኣብዚ ዘለኹሞ ሰላምን ጥዕናን ንዓኹም ይኹን ነባት ሚድያ